مستيات بيتنا تنبر نرا قطرة تليما ترا خبنا دعا بوزبي عطاكي نما فرق ليسي بزرستو زيما قيرو بعد الزرسو قتمن زيمان أسامعو عبدالما مستي أوركسترا أواسيبو كدر فلنا قلو عثمان ዓብደልራሒም حبوب ድምጻውን دراسي زيمان قتمن عثمان ዓብደልራሒም عريفو ዑስማን ዓብደልራሒም በተፈጽሞ ዘይመውት በፍላይካ በተዓሚቅ ናይ ፍቅር ደርፍታቱ ዝድነቅ ስነ ጥበባዊ ኢኔሮ ዝሕዊሉ ማዓንጣይ ፍቅር ዕወር አሚነ ጸላም ብሮት ዘላታ ኣምዕጉርታ ኣብ ከተማ ምጽዋዕ ዝብላ ስራሕቱ ገለ ካብተን ክሳብ ሕጂ ካብ እምሮ ነፍስ ወከፍ ሰማዒ ዘይሃሰሳ ደርፍታት እየን ዑስማን ዓብደልራሒም ኣብ 1964 ወዲ 15 ዓመት ከሎ እዩ ንፈለማ እዋን ኣብ ከተማ ኣዲስ ኣበባ ናብ መድረኽ ተቐልቂሉ እቲ ዝተቐልቀለሉ መድረኽ ሎሚ ብሄራዊ ትያትር ተባሂሉ ይፅዋዕ ኣሎ ኣብቲ እዋን ግን ቀዳማዊ ሃይለስላሴ ትያትር እዩ ዝበሃል ነይሩ ዑስማን ቅድሚ ናብ ኣዲስ ኣበባ ምኻዱ ኣብ ኣስመራ እንከሎ ኣብ ከባቢ ጃልያ ዝነበረ ናይ ማሕበር ትያትር ኣስመራ ናይ ልምምድ ቦታ ነቶም ሽዑ ዓበይቲ ድምፃውያን ዝነበሩ ከም ኣቶ ብርሃን ሰጊድ ፀሓይቱ በራኺ ዝኣመሰሉ ድምፃውያን ክለማመዱ ከለዉ ተፀጊዑ ይሰምዖም ከም ዝነበረ ይዝክር ናብ ማሕበር ትያትር ኣስመራ ማለት ናብ ማታኣ ተፀንቢሩ ናይ ስነ ጥበብ ስራሓት ክሰርሕ ምእንቲ እውን ብደብዳቤ ኣመልኪቱ ነይሩ እቲ ዝነበሮ ብቕዓት ናብቲ ጉጅለ ከፀንብሮ ከም ዝኽእል እኳ እንተተሓበሮ ምናልባት ስድርኡ ፀኒሖም ፀገም ከይፈጥሩሉ ብምባል ግን ደብዳቢኡ ንግዚኡ ውንዝፍ ኮይኑ ከም ዝፀንሕ ተነግሮ በዚ ከዓዩ ዕድሉ ክፍትን ናብ ከተማ ኣዲስ ኣበባ ዘምርሐ ዑስማን ንፈለማ እዋን ኣብ ቅድሚ ህዝቢ ዓብዪ ተፈታውነትን ዝናን ዝረኸበላ ስርሑ ፍቕሪ ዕውር ኣሚነ ትብል ደርፊ እያ ነዛ ደርፊ ክሰርሓ ዝደረኸሎ ምኽንያት ኣብ ሓደ እዋን ክዝክርን ከሎ ከዓ ኣጋጣሚ ሓንቲ ናይ ፍቕሪ ደብዳቤ ኣብ መንገዲ ወዲቓ ምስ ረኸበ ኣብቲ ወረቐት ፍቕሪ ዕውር ዝብል ፅሑፍ የንብብ ኣብ ትሕቲኡ ከዓ ምስሊ ልቢ ተሳኢሉ ነይሩ ትሕት ኢሉ እውን ብቋንቋ እንግሊዝ ላቭ ኢዝ ብላይንድ ዝብል ነይርዎ ዑስማን ካብ ዝተበጊሱ ነታት ደርፊ ከም ዝሰርሓ ይገልጽ ኣብቲ እዋን መደበር ቴሌቭዥን ኢትዮጵያ ስርሑ ይጅምር ስለ ዝነበረ እታ ደርፊ ቀልጢፋ ናብ ህዝቢ ንኽትበፅሕ ከም ዝኽኣለት እውን ይዛረብ ዑስማን ጸኒሑ ምስ ሮኬት ባንድ ዘርአይ ደረስ ባንድን ቬኑስ ባንድን ዝበሃላ ናይ ሙዚቃ ጉጅለታት እውን ሰሪሑ እዩ እቲ ዘይመውት ደርፍታት ዘፍረየ ሉል ስነ ጥበብ ኤርትራ ዝኾነ ዑስማን ዓብደልራሒም ሓንቲ ካልእ ጸላም ብሮት ዘላታ ኣብ ምዕጉርታ ትብል ደርፉ ምስ ዘርግሐ እውን ኣብ ናይቲ እዋን መንእሰያት ፍቕራዊ ህይወት ዓብ ጽልዋ ኣሕዲራ ጥራሕ ዘይኮነ እታ ደርፊ ኣብ ደቂ ኣንስትዮ ብዙሕ ትንታነታት ኣለዓኢላ እያ ዑስማን እቶም ዝደርሶም ዝነበረ ናይ ፍቕሪ ደርፍታቱ ኣዝዮም ተረርትን ዑምቀት ዘለዎምን ስለ ዝነበሩ ብዙሓት ሰባት ነቶም ደርፍታት ብዓይኒ ምስጢራዊ ሃገራዊ ደርፍታት ጠሚቶም ከምዚ ዝብል ዘሎ እኳ ከምዚ ክብል ስለ ዝደለየ እዩ ብምባል ብባዕላዊ ግምታት የስተመቐርዎም ነይሮም ብፍላይ እታ ዝሕውሉ መዓንጣይ እትብል ደርፉ ብዙሕ ሰብ በቲ ዝነበረ መግዛእቲ ተበሳጭዩ መዓንጥኡ ሓሪሩ ይደርፎ ከም ዝነበረ ይገልጽዎ ነይሮም ናይ ሃይለ ስላሴ ይኹን ናይ ደርግ ስርዓታት እውን ንዑስማን ነቲ ፍቕራዊ ደርፍታቱ ብፖለቲካ ተርጊሞም ስለ ዝዕዘብዎ ዝነበሩ ክሳብ ናብ ማእሰርቲ ኣውሪዶሞ ነይሮም ብዘይካዚ ናይ ኣካል ቪታሚን ናይ ሕልና ሓይሊ እትብል ደርፊ ናይ ዑስማን ዓብደልራሒም ብንጉሰ ሃይለ መንስዓይ ዝተደርሰት ኮይና ኣብ ልምምድ እንከለዉ ነፍሲሄር ኣልኣሚን ዓብደልለጢፍ ስለ ዝፈተዋ ደጊሙ ደሪፍዋ ነይሩ በዚ ከዓ እዞም ክልተ ስነ ጥበባውያን ንሓፂር እዋን ተቃያይሞም ከም ዝነበሩ ዑስማን ይገልጽ ድሓር ግን እታ ደርፊ ዑስማን እውን ወኒንዋ ኣብ ዝተፈላለየ መድረኻት እውን ይደርፋ ነይሩ ድምፃዊ ዑስማን ዓብደልራሒም መንእሰይን ከሎ ኤርትራ ኣብ ትሕቲ ኢትዮጵያ ኣብ ዝነበረትሉ እዋን ናይ ኩዕሶ እግሪ ጋንታታት ነይረን
ገዛእተ ሓይልታት በተን ጋንታታት ኣቢሎም ንህዝቢ ኣብ ኣውራጃዊ ስምዒታት ክእትውዎ ምስ ሃቀኑ ዑስማን ሓንቲ ኣነ የስፖርት ወጊድ ምፍልላይ ዓልየት ትብል ደርፊ ብምድራፉ ነቲ ዝነበረ ሓደጋ ከም ዝቕንስ ገይሩ قال ازيا هببت درفو اب كتما مصوع اتبل فقراوي الدرفيا عثمان بزعبازا درفخ قالت انكلو ولاديتو اب مصوع تقمت كم زنبرت نسون اب كتما مصوع كم استولده حد اوان مس ابلات بيتسبون اب تختما مس كدخا اب غماغم بحري كزناقع انكلو اثناي بحر تفطروس لازم اسطو بزعبو قال خسرح كم زمدبه يزرب عبت غمغم بحر خوينو كلت مسمر قطمي دحر مصحفو እታ ደርፊ ዜማን ግጥምን ተሰሪሕዋ ክሳብ ትውዳእ ሰለስተ ኣዋርሕ ከም ዝወሰደት ይገልጽ ኣብ ገዛና ዘለኹም ኩልኹም ሰብ ክራይ ኪዱለይ ውፁለይ መፂኦምን ኦም ስድራይ ትብል ደርፉ ከዓ ካልእ መዘዝ ዘምጻትሉ ስርሐ እያ እዛ ደርፊ ኣብ ኣስመራ ኮይኑኳ እንተሰርሓ ድሓር ግን ብክፍሊ ሳንሱር ክትሓልፍ ስለ ዘይከኣለት ኣብ ኣዲስ ኣበባ ከይዲ እዩ ደሪፍዋ እታ ደርፊ ኣብ ኣዲስ ኣበባ እውን እንተኾነ ብቐሊሉ ኣይኮነትን ንክትድረፍ ፍቓድ ረኺባ ነቶም ክፍሊ ሳንሱር ዝነበሩ ዑስማን ወዲ ርኹባት ከም ዝኾነን ኣብ ኣስመራ ዘለዉ ተኻረይቶም ከዓ ንወላዲኡ ክራይ ገዛ ምኽፋል ምስ ኣበይዎም እዩ ናይ ምረት ደሪስዋ ኢሎም ገለ መሳርሕቲ ዑስማን ስለ ዘእመንዎም እዮም ፍቓድ ሂቦም ድሓር ግን ተኸልኪላ እታ ደርፊ ጥራሕ ዘይኮነ ኩሉ ኣብ ኤርትራ ዝካየድ ናይ ስነ ጥበብ ስራሓት ደው ክብል ተወሲኑ በዚ ከዓ ዑስማን ዝነበራ ቬኑስ ባንድ ምስ ኩሉ ናይ ሙዚቃ መሳርሒኣ ብመንገዲ ወክድባ ኣቢላ ናብ ሜዳ ኣትያ ዑስማን ዓብደልራሒም ክሳብ ግዜ ዕረፍቱ ኣብ ሽወደን እዩ ክነብር ፀኒሑ በዚ ኤርትራ ዘላቶ ህልው ኩነታት እናሓዘነ ከዓ ኣብ ጎኒ ህዝቡ ደው ኢሉ ክሳብ መወዳእታ ሂወቱ ፍትሒ ኣብ ምንዳይ ፀኒሑ መስትያት ቤትና ነቲ ተቐዲሑ ዘይውዳእ ኣበርክቶ ዝገበረ ህቡብ ስነ ጥበባዊ ዑስማን ዓብደልራሒም መንግስተ ሰማይ የዋርስ ትብል ንመላእ ስድራ ቤቱን ኣፍቀር ተሰራሓቱን ከዓ ፅንዓት ይሃብ ትብል መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና مسلي فتحي